ኣብ ግዜ ገድሊ ኣብ ቅድሚ ናጽነት ነበረ ሃገራዊ መዝሙር ኤርትራ፣ "ኤርትራ ኤርትራ ኣብ ዓለም ክወሃባ ግቡእ ክብራ" በሃል ነይሩ። ብድሕሪ ኸ ድሕሪ ናጽነት "ኤርትራ ኤርትራ ኣብ ዓለም ጨቢጣቶ ግቡእ ክብራ" ተቐይሩ። ስለዚ ኣብ ዓለም ግቡእ ክብራ ዝጨበጠትሉ መዓልቲ ኣሎ ማለት እዩ። ወይ ከዓ ንሕብረተሰብ ዓለም ካብ ሎሚ ንኔው ግቡእ ክብርና ጨቢጥና ኢና፣ ነፃን ልኡላዊት ሃገርን ኢና ኢልና ዝኣወጅናሉ መዓልቲ ኣሎ ማለት እዩ። ስለዚ እዚ መዓልቲ እዚ ኤና ኢልና ተንሕተሲ፣ ግንቦት 24 91 እንደምበልና ወቲ ደርግ ተሳዕረሉ፣ ሰራዊት ኢትዮጵያ ተሳዒሩ ዝወፀሉ ማለት እዩ። ሚያዝያ 27 ውፅኢት ረፈረንደም ተነገረሉ። ግንቦት 24 93 ብዕሊ ኣብቲ ዓለም ለኸውን ሕጂ ዝፍለጥ ማለት እዩ፣ ዕላዊ መዓልቲ ናጽነት ኤርትራ ዝተባህለሉ። ግንቦት 28 93 ኣባል ሕቡራት ሃገራት ዩናይትድ ኔሽንስ ዝኾንናሉ፣ ማዕረ ከም ካልኦት ሃገራት ግቡእና ጨበጥናሉ ክበሃል ይኽእል እዩ። ስለዚ ኤናይ ማለትና ኢና። ኦፍኮርስ ኩሉ ክኸውን ኣይክእልን እዩ፣ ሓንቲ ኤናይ ክትከውን ትኽእል። ዝኾነ ኮይኑ ግን ቀንዲ ናይ ሎም መዓልቲ ርእስቲ ብዛዕባ ረፈረንደም፣ ህዝቢ ኤርትራን ውፅኢቱን እቲ ሕሉፍ ታሪኹ ጥራሕ ዘይኮነ ግን እቲ ቀንዲ ገዳሲ ዋላ ንመጻኢና እውን ኣገዳሲ ፍልጠትና ክብ ኢሉ ኣብቲ ልኡላውነትና ንምዕቃብ ዓብ ዓብ ተራ ዘለዎ ካብ ግቡእ ንላዕሊ። ንኣብነት መብዛሕትና እዛ መዓልቲ እውን ከም ሃገራዊ በዓል ብዓቢ ስለ ዘይትድመቕ፣ ሚያዝያ 27 ምዃና እውን ዘይንፈልጥ እውን ክንህሉ ንኽእል ኢና ማለት እዩ። ስለዚ ብዛዕባ እያ ጥልቕ ኢልና ክንዛረብ ኢና እሞ እንቋዕ ደሓን መጻኹም። ከምቲ ድብሎ ዘለኹ ናይ ሕሉፍ ታሪኽ ንምዝራብ ጥራሕ ዘይኮነ ኣብዚ ዘለናዮ እዋንን ንመጻእን ኣገዳሲ ዕላት ምዃኑን፣ ናይ ብሓቂ ናይ ሓባር መረዳእታ ክህልወናን እሞ ይቐኒየለይ። እንቋዕ ደሓን መጻኹም። ሕጂ ነዚ ኩሉ ንምትሕሓዝ እስከ ዋላ ምልስ ኢልና ድሕሪ ካልኣይ ውግእ ዓለም ዘሎ ካብ ጥልያን ተሳዒሩ ካብ ኤርትራ ምስ ወፀ ክሳብ ሕጂ ዘሎ 84 ዝኸውን ዓመታት እንተ ደኣ ጸብጺብና ሲ ብታሪክ ህዝቢ ኤርትራ ክንሪኦ ከለና ሓደ ዘተኣሳስር ነገር ኣለዎ ማለት እዩ። እዚ ከዓ ብዛዕባ መሰልና ባዕልና ክንወስን ንኽእል ህዝቢ ኢና። ስለዚ ነፃ ሕርያ ጌርና ባዕልና ህዝብና ብድወሰኖ ክንከይድ ንኽእል ህዝቢ ኢና ግደፉና ኣብ ዝበሃለሉ መሰሉ ተነፈጎ ህዝቢ እዩ ማለት እዩ። መጀመርያ ብሰላማዊ መገዲ፣ ብፖለቲካዊ መገዲ ኩሉ ከተግብሮ ፈቲኑ፣ ድሓር ብብረታዊ ቃልሲ ኩሉ ግን ዋላ፣ ተጋድሎ ሓርነት ህዝቢ፣ ተጋድሎ ተሓኤ ድዩ፣ ዋላ ህዝባዊ ግንባር ሓርነት ኤርትራ ድዩ ክቃለሱ ከለዉ መሰልና ህዝብና ባዕሉ ምእንቲ ክውስን፣ መሰል ርእሰ ውሳነ ህዝቢ ክመጽእ፣ ህዝብና ብድወሰኖ ምእንቲ ክንከይድ እዩ ድብል። ዋላ ንናጽነት ይኹን፣ እቲ ቀንዲ ርእስቲ ግን መሰሉ እዚ ህዝቢ እዚ ባዕሉ ክውስን ኣለዎ ዝብል እዩ ማለት እዩ። ሕጂ፣ መቸም ኣብ ክንዲ ብሕጋዊ መገዲ፣ ኣብ ክንዲ ብዝቐለለ መገዲ ኣብ ኣርባዓታትን ኣብ ሓምሳታትን ምናዳ፣ ካልኦት ሃገራት ከምቲ ንሕና ንሓቶ ዝነበርና መሰለን፣ ተዋሒስለን ናጽነተን ክወሃባ ከለዋ ህዝቢ ኤርትራ ግን ዋጋ ከም ዝኸፍል ኮይኑ ማለት እዩ። ስለዚ እዚኣታ ኣብዛ ጉዳይ ርእስና ናይ ሚያዝያ 27 ክንብል ናይ ረፈረንደም ክንብል ከለና ንኩሉ ተተኣሳስር ነገር ኣላትና ማለት እዩ። ድሓር እዚ መዓልቲ እዚ ምስ መፀ እቲ ዋላ ብሓይሊ ከተግብሮ ኣብ ዝኽእለሉ ደረጃ ምስ በፅሐ፣ ህዝባዊ ግንባር ይኹን ህዝቢ ኤርትራ፣ ብወለንትኑ ከምቶም ካልኦት ድጋገይዎ፣ ንምእንቲ ናጽነት ድቃለሱ ብዙሓት ኣብ ዓለም ኣለዉ። ነናቶም ድገብርዎ ጌጋታት፣ ክህሉ ክእል እዩ። እቲ ባዕልና ኢና ወዲእናዮ፣ ዓለም ድበለት ትበለ ጥራሕ ደይኮነ፣ ናይ ብሓቂ እዚ ሕጋውነት ክህልዎ ተኮይኑ ባዕልና ሕብረተሰብ ዓለም ዓዲምና፣ ዩናይትድ ኔሽንስ ይኹኑ ካልኦት ይኹኑ፣ እዚ ንገብሮ ዘለና ምስክራት ከም ዘለዎ ጌርና ንሓንሳእን ንሓዋሩን ግን ብወለንታዊ ተገብረ እዩ። ኣገዲዱ ረፈረንደም ግበሩ ኢሉ ንህዝቢ ኤርትራ እውን ደምፅኦ ነገር ኣይነበረን ማለት እዩ። እዚ ምግባሩ ኸ እንታይ ተርኢ? ክልተ ነገራት ክንብል ትኽእል። ሓደ ስልጡን መሪሕነት እዩ ዝበሃል ወይ ራእ ዘለዎ መሪሕነት እምበር፣ ኣብ ከምዚታት ብሰውራን ብሓይልን ዝመፀ፣ ኣካይዳ እውን፣ ናብ ናይ ከውን ወስደካ እዩ ማለት እዩ። ስለዚ እዚ መርኣያ ስልጡን መሪሕነትን፣ ህዝቢ እንድኾነ ናይ ብሓቂ ክዕቀብ ዘለዎ ንዘለኣለም እውን ብሓደ ስልጡን ሕጋውን መገዲ ከም ዝሓለፍና ደጊምና ደጋጊምና ክድገመሉ ዘለዎ ማለት እዩ። ዝኾነ ኮይኑ እዚ ኣብ ታሪክ ተመዝጊቡ፣ ብወርቂ ቀለም ተመዝጊቡ፣ ብሕጋውነት ተመዝጊቡ፣ ንሕብረተሰብ ዓለም ከዓ ብዘኹርዕ መገዲ ተነጊሩ እዩ። ሕጂ ዋላ ኣብ ድሕሪ ናጽነት ዘሎ ዓመታት እውን፣ ተወዲኡ፣ ልኡላውነትና መጺኡ ሕጂ ሓንሳእ እናሓዋሩን ኢልካ እኳ ንዘለኣለም ድግደፍ ተደይኮነ፣ ብድሕሪኡ ድመጽእ ተጻባእን ምስ ልኡላውነት፣ ምስ ዶባት ኣሳቢብካ፣ ምስ ዋላ ንኤርትራውነት ኣብ ምዝራግ ድዩ ገለ ድመጽእ ነገራት እውን ነዚኣ ትትንክፍ እያ። ነታ ነጻ ሕርያ ገይሩ ህዝቢ ኤርትራ ባዕሉ ደስመረላ ረፈረንደም ሲ ንዓኣ ንምዝራግ እዩ፣ ንዓኣ ሕጋውነታ ከም ዘይብላ ተገዲዱ ህዝቢ ኤርትራ ከም ዝገበሮ፣ ንሓንሳብ ኢሳያስ ገይርዎ ዶ፣ ህዝባዊ ግንባር ኣገዲዱ ገይርዎ ዶ፣ ገለ ኢሎም ብዙሕ ታሪክ ክጥምዝዙ ዝፍትኑ ልሂቃን ኢትዮጵያን፣ ዋላ ብድንቁርና ዝርድኦም ብዙሓት ኢትዮጵያውያን ኣለዉ። ብሕልፊ ብሕልፊ ንዓኣቶም ከዓ ማለት እዩ። ዝኾነ ኮይኑ ሓድሽ ወለዶ ከዓ ነዚ ታሪክ እዚ እንዳፈለጠ እንዳፈለጠ መልሹ ነዚ ብዙሕ ካልእ ሕጋውነትን ልኡላውነትን ዘኽብር መገድታት ኣለና እንድዩ። እዚ ከዓ ሓደ ድርዒ ክኸውን ኣሎ ማለት እዩ። ሓደ ተወሳኺ፣ ሓደን ቀንድን ግን። ሕጂ ኣብዚ ዘበነ ኣብይ ኣሕመድ ከዓ መፂና ከዓ፣ ሕጂ እውን ተረሲዑ ንድሕሪት ክሓልፍ በብቁሩብ ክሃስስ ዝግብኦ ኣርእስቲ እዩ ነይሩ። ግን ዝኾነ ኮይኑ ጎረቤትካ ይምረፅኒ፣ ጎረቤትና ኢትዮጵያውያን ክሳብ ዝኾኑ፣ ዋላ ከም በዓል ኣብይ ኣሕመድ ብድሕሪኡ ዝመፁ ወለዶታት እውን ነዚኣ እንዳተተንከፉ ኣብ ዝመፅሉ እዋን ብዛዕባ ኣብ ረፈረንደም ዝገበርናዮን እቲ ህዝቢ ኤርትራ ዝኸደሉ መገድን ደጊምና ደጋጊምና ክንደጋግሞ ዝግባኣና ኣርእስቲ ምዃኑ I think ናይ ብሓቂ ርዱእ እዩ። ሕጂ ብዛዕባ እዚ ኣርእስቲ መቸም ብዙሕ ሓበሬታ እውን ኣሎ። ኣብ ጉግል ድዩ፣ ኣብ ቪድዮታት ድዩ፣ ኣብ ተደጋጋሚ እውን ኣብ ሻዕበይ.com፣ ኣብ ኤሪ ቲቪ ብዛዕባ እዚ ሓተታን ኢንፎርሜሽን ንወሃብ እዩ። ሕጂ ዝኾነ ኮይኑ ሓደ መዓልቲ፣ እዛ መዓልቲ እዚኣ፣ እዛ ኤፕሪል 27፣ ልክዕ ከምተን ካልኦት ሃገራዊ በዓላት ናይ ኤርትራ ተኸቢራ፣ ግቡእ ክብራ፣ ኣድላይነታን ምናዳ እንዳጎልሐ እንዳጎልሐ ኣብ ዝመፀሉ እዋን ንሓዋሩ ከም ሕጋዊ ሃገራዊ በዓል ኮይኑ ክተሓዝ ናተይ ዓቢ ተስፋ እዩ። ግን ዝኾነ ኮይኑ ግን ተዋሓደ ተዋሓደ ግን እታ መዓልቲ ክትሓልፍ ከላ ድዩ እቲ ከምዚታት ፕሮግራም እንዳገበርና ነቲ ሓድሽ ወለዶ ከም ዝፈልጥ፣ ነቲ ዘይፈለጠ ከም ዝፈልጥ፣ ነቶም ንዓለምን ንጎረባብትናን ከዓ ንምንታይ ኢና መዓልቲ ናፅነትና ባንዴራና ነውለብልብ፣ ንምንታይ ኢና እቲ ናፅነት ኤርትራ ሲ ሓንቲ ካብ ኢትዮጵያ ተፈለየት ንእሽተይ ሃገር ኢልካ ድምድም ኣቢልካ ድሓምነት ካብ ኢትዮጵያ ተፈልያ ጥራሕ ደይኮነ ከዓ ንኢትዮጵያ ከዓ ባሕሪ ነይርዋ ሲ ባሕሪ ከም ደይከውን ከም ዘይብላ ዝገበረት ንእሽተይ ሃገር ገለ እንዳበልካ ሓፂር ንእሽተይ ፍልጠት ኣብ ምዝርጋሕ መቸም ኩሉ ግዜ ይመሓላለፍ እዩ። እዚኣ ከዓ ብዛዕባ እዛ ዕለት እዚኣ ክንዘረብ ከለና ከዓ ነዚ ደራጉድ ነገራት ብዙሕ ኣሎ ማለት እዩ። ስለዚ ኣብዚ ርእስቲ እዚ ብዙሕ እንዲ ክበሃል ዝኽእል፣ ኣነ ግና ሕፅር ከብሎ ምእንቲ ኣብ ሓሙሽተ ነገራት ከተኩር እየ ነዚኣ ናይ ሎም መዓልቲ ፕሮግራም። ሓደ ሃገር ምዃን ብርቱዕ እዩ ዝብል እዩ። ሃገር ምዃንሲ ብሓይልኻ ስለ ዝሰዓርካ ጥራሕ ደይኮነ፣ ብዙሕ ከምዚ ኤርትራ ጨቢጣቶ ዘላ ነገር ካልኦት ዋን ክገብርዎ ዋላ ተፈተኑ ይዕሪ ብርቱዕ ምዃኑ። ካልኣይ እቲ መስርሕ ከምቲ ኩሉ ግዜ ዝበሃል ናፃን ርትዓውን ፍትሓውን መገዲ ከም ዝነበረ ዓለም ዝመስከረሉ እዩ ማለት እዩ። እዚ ከዓ ከምቲ ብቋንቋ ዓለም ዲሞክራሲያዊ ምንባሩ ደጊምካ ደጋጊምካ ምስዚ ናይ ኤርትራ ሽም ኣብ ምድዋን ተገበረ ዓመታት ነዚ እውን ኣብ ሕቶ ምልክት ንምእታው ዝግበር ነገራት ኣሎ እንድዩ፣ ብዛዕባኡ ቁሩብ ንዛረብ ኢና። ሳልሳይ ብዛዕባ ረፈረንደም ገለ ክንብል ከለና ንኢትዮጵያ ዝምልከት ዋላ ሓንቲ የለን። ምናልባት ሓደ ሓደ ኢትዮጵያውያን ድዮም ካልኦት ድዮም ገለ እዚ ፍቂዱ ክስቶ ገይሩ ገለ ዝበሃል ነገራት ኣሎ እንድዩ፣ ግን ኣብቲ ሕጋዊ መስርሑን ኣብቲ ትርጉሙን ኣብቲ ኣመፃፅኡን ውፅኢቱን መፂና ንኢትዮጵያ ዋላ ሓንቲ ዝምልከት ከም ዘይነበረ። ራብዓይ እዛ ኩላትና ንፈልጣ 99.8 ካብ 100 ትብል ናይ ባቂ ዳርጋ 100 ካብ 100 ማለት እዩ። ግን ንዓኻ ጥልቕ ኢልና ነቲ ቁፅሪ ብዛዕባ እቲ ኣሃዝ ጥቕስ ከነብል ከለና ልክ ከምዚ መዛረቢ መቃለሲ ነጥብታት ማለት እዩ። ኣብዚ እዋን እዚ እንታይ ከተወሳኺ ካልእ ክንብል ንኽእል ማለት እዩ። ንምሸቱ ካ እታ ሓምሸይቲ ከዓ ከምቲ ዓንቶ ይድበልክዎ እዛ መዓልቲ እዚኣ ስነ ሓዋሩ ከም ኣገዳሲት መዓልትን ሃገራዊ በዓልን ኮይና ትበዓለሉ ቀፃልነት ናታ ምእንቲ ክህልዎ ኢለ ተናኽፍ እሞ ናበን ክንኣቱ ኢና። እዛ መዓልቲ ተተሓዘስ ነናትና ተዘክሮታት ህልወና እዩ። ኣበይ ከም ዝነበርና ክንመርፅ ከለና እቶም ብሽዑ ርኪብና ኣብቲ ምርጫ ክንሳተፍ ዕድል ዝገበርና ማለት እዩ። ናተይ ከዓ ንእሽተይ ተዘክሮ ኣላትኒ እሞ ምናልባት ነዚ ሒዝናዮ ዘለና ምስ ድብሎ ዘለኹ ናይዛ መዓልቲ ርዝነት ምስኡ ድኸይድ እየ ኢለ ዘኪረያ እሞ ኣብ ኣሜሪካ እዩ ዝኸውን ዘሎ እቲ ሽዑ መረፅናሉ ንሕና። እንጂ ካብቲ ቅድሚኡ ነበረ ጎስጓስ ተገይሩ እዩ ሓበሬታ ዋላ ኣብ ሙሉእ ኤርትራ እውን ከም ፅዑቕ ዝኾነ እንታይ ክግበር ከም ዘለዎ እቲ ኣይፋል ወይልካ ከመይ ኢልካ ከም ትመርፅ ብሩህ እኳ እንተነበረ ምእንቲ በጋባብ ብፅፈት ክኸይድ ኩሉ ሓበሬታ መፀና ነይሩ ማለት እዩ። እምበኣር እተን ከምታ ትዝክርወን እተን መምረፂ ዝበሃላ ባለት እተን መምረፂ ትኬት ዶ ዕጫ መውደቂ ማለት እዩ። ወይ እወ ወይ ኣይፋል ዘለወን፣ እታ ሰማያዊ ኣብታ ባኮተ እንተ ደኣ ኣቲኻ እወ ትብል ኣለኻ፣ እታ ቀያሕ ተኾይና ኸዓ ኣይፋል። እታ ሕቶ ኸዓ ከምዚ ንሪኦ ዘለና፣ ኤርትራ ነፃን ልኡላውነትን ዘለዋ ሃገር ክትከውን ትድግፍ ዶ ኣይትድግፍን እያ ትብል። ስለዚ ንፅርቲ እያ። ግን ብዙሓት ዓበይቲ ናይ ትምህርቲ ድዩ ናይ ካልእ ቁሩብ ውሕድ ብሎም ከዓ ሓገዝ ዘድልዮም ነይሮም ማለት እዩ። ምስቲ ናይታ መዓልቲ ርዝነት ከዓ ንገሊና እኳ ንኣሽ ነርና፣ ብዙሕ ኣየካበድናየን ነርና ንኸውን ኢና። ግን ንብዙሓት ንወለዲ ንዓበይቲ ንክንደይ ድሕለፉ ከዓ እዛ መዓልቲ እዚኣ ሲ ሙሉእ ህይወቶም ተፀበይዋ መዓልቲ ድመፀት እያ ነይራ እሞ፣ ስለዚ ኣብ ሓደ ኣቦ እዮም ድኸ ዘለዉ ዕብይ ኢሎም፣ I think ጋሻ እዮም መስለኒ ነይሮም ንኣሜሪካ፣ ከምቲ ድግምቶ ኣነ ብዙሕ እኳ ኣይፈለጥኮምን። ኣብቲ ሪጋ ምሳና ሪጋ ገይሮም ነይሮም እሞ፣ እሞ ዝወደይ እስከ ንዓይ ክትነግረኒ ኢኻ እንታይ እያ ትግበር ኢሎም ደጋጊሞም ሓቱኒ። እሞ እታ እዚኣ ቀላል እያ። ሕጂ ነታ ትመርፀላ ሰማያዊ ኣብታ መምረፂት ባኮ ተእትዋ፣ እታ ደይ ትደልያ ኣይፋል ትብል እታ ቀያሕ ከዓ ኣብ እንዳ ጓሓፍ ኣላ፣ ኣብታ እንዳ ጓሓፍ ነእትዋ ነርና ማለት። ስለዚ ቀላል እያ። እዚኣ ኣብ ክልተ ቁርፅ ተብልዋ፣ እታ ቀያሕ ኣብታ እንዳ ጓሓፍ፣ እታ ሰማያዊ ከዓ ኣብታ ባኮ። ዝያዳ ቀላል በቃ ኢልና ተረዳዲእና ማለት እዩ። ምእንቲ ክገብርዋ ከሎ ክሪኦም ከዓ ድሓን ቅድመይ ሕልፍ ኣቢለ እዮም ማለት እዩ። ሕጂ ብጣዕሚ ተረቢሾም ነይሮም። ብዙሕ እቲ ምስቲ ምቕልጣፍ ይኹን ምስቲ ብዝሒ ሰብ ይኹን ምስቲ ስምዒቶም ይኹን መቸም ህውኽ ኢሎም ሲ ከይተረድኦም ቀልጢፎም ነታ ኣብ ክልተ መቐል ኣቢሎም ነታ ቀያሕ ኣብታ ባኮ እትዮማ፣ እታ ኣይፋል ትብል ማለት እዩ። ነታ ሰማያዊ ከዓ ጉሕፍ ኣቢሎማ ኣንፃራ ገይሮም ማለት እዩ። ሕጂ ከምኣ ክገብሩን ክርድኦምን ሓንቲ ኮይና ወይለ ወይለ ተጋገ ኢሎም ካብታ እንዳ ጓሓፍ መሊሶም ክእትዋ እቶም ተዓዘብቲ ገለ ኖ ኖ ከምኡ ይፍቀድኒ ኢሎም፣ ድሓን ድሓን ዋላ ሓንቲ ብዙሕ ቃ ለውጢ ከምፅን እጆኹም ድሓን ናይ ልቢ ከማን ዓቢ ገለ ኢሎም ተባብዓ ኣቢሎም ኣውፅኦሞም። ኣነ ከዓ በቃ ከም ሰብና ካብታ ኣዳራሽ ውፅእ ምሰልና። ሕጂ እዞም ሰብኣይ ኣብ ሓፍቲ ኣፍ ደገ ነበረ ኮፍ ኢሎም ኢሎም በቃ ከም ቆልዓ ከልቅሱ ፀኒሖምኒ ክበኽዩ። ሕጂ ክሳብ ሕጂ እዚ ኩሉ ዓመታት ብድሕሪ ድሓለፈ መቸም ኣጆኹም ገለ ኢልና ቁርበ ኣፀናንዓ ኣቢልናዮም እንዲና። ሕጂ እታ ናይ ብሓቂ ደብከየቶም ሲ እታ ጌጋ ብጌጋ ከይተረድኣንስ ኣይፋል ኢለ ኢሎም ድመረፅዋ ድያ ወይስ እዚ ኩሉ ስቅያትና፣ እዚ ኩሉ መስዋእቲ፣ እዚ ኩሉ ድሌት ህዝቢ ኤርትራ እታ መዓልቲ በፂሓ ኢሎም እዮም። እዚኣ ክልቲአን ክሳብ ሕጂ እውን ንምንታይ ምዃኑ ኣይፈልጥን እየ። ግን በቲሉ በቲሉ ናይ ክልቲኡ መገዲ ርዝነት እዩ ደርኢ። ሕጂ ከምዚታት ተመሳሳሊ ክንደይ ምእንቲ ምርጫ ክገብራ ክንደይ ጥኑሳት ካብ ሓራሳት ካብ ሆስፒታል ወፅአን ከም ዝገበራ፣ ንኦፐሬሽን ተቐረቡ ሕሙማት ስንኩላን ገለ ዋላ እቶም ዓቕሚ ክገብሩ ዘይክእሉ ተደፊኦም ተደፋፊኦም ኣብታ መምረፂ ቦታ ከም ዝበፅሑ ሙሉእ ኤርትራ፣ ውሽጢ ኤርትራ፣ ኣብ ደገ ተገበረ፣ ኣብ ኢትዮጵያ ድዩ፣ ኣብ ሱዳን ድዩ፣ ኣብ ስዑዲ ድዩ፣ ኣብ ኩሉ ኣብ ኣውሮጳ፣ ኣሜሪካ ከምዚታት ብዙሕ ንሰምዕ ኢና እሞ ሕጂ ነዛ ከምዚኣ ኢላ ዘጋጠመት ነዚ ኩሉ ዓመታት እውን ኣበይ ኮን ህልው እዞም ኣቦ እንታይ ኮን እዮም እታ ዘብከየቶም ሽዓ መዓልቲ ኢለ ክሓስብ ከለኹ ነዛ ናይ መዓልትን ርዝነታን እያ። ግን ብዓብዩ ነዛ ዕለት እዚኣ እታ እተን ምርጫ ዝገበርናላ ዕለት 23፣ 24፣ 25 እየን። እቲ ውፅኢት ተነገረሉ ዋላ ዳርጋ ፍሉጥ እኳ እንተነበረ እቲ ውፅኢቱ ግን እታ ረዛን ዕለት፣ ዕለት ሚያዝያ 27 እያ እሞ ነዛ ዕለት እዚኣ ኸዓ ብክብሪ ክትዝከር ከም ዘለዋ መቸም ኩላትና ንረዳድኣሉ ነገር እዩ ማለት እዩ እሞ ነዚኣ ከካፍለኩም ኢለ እየ ኣብዛ ናይ ሕጂ ምፅያ እሞ ንቐፅል። እወ፣ ስለዚ እቲ ቀንዲ እቲ ምርጫ ምግባር ከም ዓለም ሙሉእ ተኸታተሉ ሚድያታት፣ ተዓዘብቲ ኩሉ ከምቲ ኣብ ታሪክ ኩላትና ንፈልጦ ማለት እዩ። ካብ ዕለት 23 ክሳብ ዕለት 25 ምርጫ ተገይሩ ንረፈረንደም፣ ኤርትራ ንረፈረንደም ንናፅነት ንልኡላውነት እዩ ማለት እዩ። ስለዚ እተን ዕለት ከም ደጋግመን ዘለኹ ከምኣ ምስ ተገብረ ኣብታ ዕለት 27 ምስ በፃሕና ማለት እዩ። ዕለት 27 93 ብሽዑ ነበረ ግዝያዊ መንግስቲ ኤርትራ ወይ ከዓ Provisional Government of Eritrea፣ PGE፣ ካብ ሎሚ ንኔው እቲ ፕረስ ሪሊዝ ገይሩ ዝፀሓፎ፣ ኣናውንስ ዝገበሮ፣ ሽዑ ሰክሪታሪ ጀነራል እዩ ነይሩ ፕሬዚደንት ኢሳያስ ማለት እዩ። ሰክሪታሪ ጀነራል ናይ ጸሓፊ ናይ EPLF ናይ ህዝባዊ ግንባር ሓርነት ኤርትራ ካብ ሎሚ ንኔው፣ ካብ ሎሚ ንኔው ማለት ካብ ዕለት ሚያዝያ 27 93 ጀሚራ ኤርትራ ነፃን ልኡላዊት ሃገርን ኮይና ኣላ ኢላ ተኣዊጃ ማለት እዩ። On this day, April 27, 93, Eritrea is a sovereign country as of today. ካብ ሎሚ ንኔው ነፃ ሃገር ኮይና። ሕጂ እዚኣ ዓባይ ንኤርትራ ሲ፣ ንዓና ንኤርትራ ንኤርትራውያንን ነቲ ሽዑ ተገብረ ጥራሕ ደይኮነ፣ ብድሕሪኡ ዘሎ ዓመታት ናይ ልኡላውነት ዝተናኸፍ ጉዳያት ብዙሕ ክመጽእ ከሎ፣ ኣብ ዘለናይ እዋን ንድሕሪ ሕጂ እውን እዚኣ ሓንትን ዓባይን ናይቲ መካትዒ ነጥብታትና፣ ናይቲ ድርዒ፣ ናይቲ ድኹርዓና መገዲ ዝሓለፎ ህዝባዊ ግንባር ከዓ ከም ሓደ ጎሪላ ሙቭመንት ናይ ደባይ ተዋጋኢ ሓይሊ፣ ናይ ነፃነት ተዋጋኢ ሓይሊ፣ ከም ናይ ውደባ ናይ ውትህድርና ይክበሃል ይኽእል እዩ። ግን እቲ ዓበየ ታሪኹ፣ እቲ ዓበየ ጎኑ፣ እቲ ዓበየ መደምደምታ ናይ ቃልሱ በዚ ድዛዘሞ ዘኹርዕን ስልጡን ዝኾነ፣ ንህዝቢ ኤርትራ ዘኹርዕ፣ ንመሪሕነት ኤርትራ ዘኹርዕ፣ ንህዝባዊ ግንባር ዘኹርዕ ዓቢ ታሪኽ ተሰርሓሉ እዩ መዓልቲ ማለት እዩ። ወሽዑ ነቲ ቃልሲ ናይ ብረታዊ ቃልስን ዝመፀ ብግንቦት 24 91 ምእንቲ እሱ ከዓ ከይርሳዕ ነታ መዓልቲ እቲኣ ምእንቲ ክትስዕር ንክልቲአን ዳርጋ ንምትእስሳር ተባሂሉ እታ 93 ናይ ዓመተ ምህረት ናይ 93 ናይ ረፈረንደም ኮይና ማለት እዩ። እቲኣ ናይ ግንቦት 24 ከዓ ናይ ደርጊ ተሳዕረሉ ወይ ኢትዮጵያ ተሳዕረትሉ ወተሃደራዊ ዓወት ብዓወት ተዛዘመሉ ኢለን እና ክልቲአን ኣላጊብና መይ 20 ግንቦት 24 93 መዓልቲ ናጽነት ኮይኑ ማለት እዩ። ግን ኩሉ ግዜ ከምቲ ኩሉ ነገር ዘይኮነስ ካብ ሓደ ኦፊሻል ማለት እዩ ሕጋዊ ክኸውን ዘሎ እታ መዓልቲ እቲኣ ንኣብነት ኣብ ኣሜሪካ ኢና ዘለና ጁላይ 4 1776 ክብሉ ከለዉ ካብ ሎሚ ኔው ኢንዲፐንደንትና ናጽነትና ዳኣወጅና ህዝቢና ኢሎም ዳኣወጅሉ መዓልቲ እያ ትኸውን ዘላ። ንዓና ከዓ እዛ መዓልቲ እዚኣ ምስኣ ትወዳደር ዓቢ ታሪኻዊት መዓልቲ እያ እሞ ስለዚ እዚኣ ዶ ትሕሸና እዚኣ ዶ ትበልፀና ደይኮነ እቲ ቀንዲ ገዳሲ ከም ኤርትራውያን ብዛዕባ ርእሰ ውሳነ ዝተቓለሰ ህዝቢ፣ ዝተሰውአ ህዝቢ፣ ንምሸቱ መሪፁ ሃገር ዝገበረ ህዝቢ ነዛ መዓልቲ ብዓባይ ከኽብራ ከም ዘለዎ ብዓብዩ ከዓ ነቶም ነዛ መዓልቲ እዚኣ ክደፍሩ ነቲ ልኡላውነትን ነቲ ሓድነትን ነቲ ኤርትራውነትን ክደፍሩ ደልዩ ከዓ ዓብዪ መቃለሲ ነጥብና እያ ማለት እዩ እሞ ነዚኣ ንምርጓድ ድብል እየ። ንቐፅል ሕጂ እውን መንግስቲ ኤርትራ ነፃን ልኡላዊት ሃገርን ኮይና ኢሉ ምስ ኣወጀ ንዑ ሙሉእ ዓለም ናይ ዓለም ዘለዋ ሚድያታት ኣጋዊሐንኦ ክበሃል ይኽእል እዩ። ኣብቲ ሽዑ እዋን CNN ካብተን ህብብትን ኣብ ሙሉእ ዓለም ዝስማዕን ከምዚ ሎሚ ብኢንተርነትን ገለን ከይተወሰኻ ከዓ ኣብ ቴሌቪዥን ኮንካ ላይቭ ዝመሓላለፍ ሪፖርታት ሰብ ዝከታተል ነይሩ ማለት እዩ ብዓብዪ እሞ ኣብቲ ሽዑ ነበረ ኣነ እውን ከም ዝዝክሮ ብዙሓት እውን ከም ዝዝክርዎ ናይ CNN ኣንከር ናይ ዜና ዘንብብ ካብቶም ቀንዲ ናቶም ማለት እዩ በርናርድ ሻው ዝበሃል ነይሩ። ኣብታ ሰዓት እቲኣ ተገብረ እቲ ሪፖርተር ካብ ኣስመራ ኮይኑ ዘመሓላልፎ ነበረ ብዛዕባ ውፅኢት ረፈረንደም መንግስቲ ኤርትራ ከም ተኣወጀ ኤርትራ ነፃን ልኡላዊት ሃገረትን ከም ድኾነት ተቐባቢሎም ዝዛረብሉ ነበሩ። ትራንስክሪፕት ናቱ ኣብ ናይ CNN ትራንስክሪፕት ዝበሃል ኣሎ ኩሉ ትገብርዎ ኣርካይቭ ዝገብር ማለት እዩ። ሽላይቲ ሻዕ መዓልቲ ከም ንሪኦ ዘለና ብዛዕባ ናፅነት ኤርትራ ሚያዝያ 27 93 ተባሃልዎ እቲ ሪፖርተር ዘሕለፎ በርናርድ ሻው ዝበሎ the international community is recognizing the new Republic of Eritrea ኢልዋ እዛ ሓዳሽ ሃገር ዓለም ሙሉእ ናይ ዓለም ሕብረተሰብ ኣብቲ ናይ መጋበርያ ናይ ሃገራት እንቋዕ ደሓን መጻኻ ኤርትራ ይብል ኣሎ እያ ትብል እታ ዜና ማለት እዩ። ኩሉ ከዓ ብዩናይትድ ኔሽንስ ተዓዘብቲ ተዓዘብዎ ነፃን ፍትሓዊ እንደኾነ ኣካይዳ ተኻይዱ። ተንከን ሽዑን ሽዑን ምስ ተኣወጀ ከዓ ካብ ኣሜሪካ፣ ዓዲ ጥልያን፣ ግብፂ፣ ካልኦት ሃገራትን ወሲኽካ ካብተን ቀዳሞት ንኤርትራ ሪኮግናይዝ ዝገበራ እንቋዕ ደሓን መጻኺ ኢለን ኮንግራቱሌሽንስ ዝሰደዳ ሃገራት ኮይነን ማለት እዩ። ድሕሪኡ ዝተረፋ ኩሉ ከምቲ ታሪክ ንፈልጦ እዩ ማለት እዩ። ስለዚ እዛ መዓልቲ እዚኣ ንዓና ጥራሕ ደይኮነ ንዓለም እውን ኤርትራ ትበሃል ሃገር ተቐበልና ኣላ መዓልቲ ኢላ ዝተኣወጀትሉ እዩ ማለት እዩ። ሕጂ ንምንታይ ከምዚታት ዋላ ታሪክ ከሎሲ ካብቲ እንደገና ከነድምቆ ዘለና ማለት እዩ። ኣብዚ ናይ ዶብ ምስ ምግርፋጥን ካልእን ምስ መፀ ምስ ወያነ ብዝገበርዎ ማለት እዩ። ሓደ ብዛዕባ እቲ ናይ ዶባትን ናይ ኤርትራን ናይ ገለን ክዛረቡ ከለዉ ውዕል እዚ ውዕል እዚ እንዳበሉ መርትዖታት ደምፅሉ ናይ 1905፣ 07፣ 06 እንዳበሉ ድምፅዎ ናይ ካርታታት ነይሩ ገለ ነይሩ። ድኾነ ኮይኑ ካብቲ ዓበየ ቅርሲ ሕጂ ንዘለኣለም ዋላ ነዚ ንመፀ ሽሕ ዓመት ንበል ካብዚ ንላዕሊ ታሪኽ የለን ማለት እዩ። ሕጂ ንምንታይ ከምዚታት ደምፅኦ ዘለኹ? ንሓንሳብ ምስ ኢትዮጵያውያን ምናዳ ክንካታዕ ከለና ምስ ኢትዮጵያውያትነትና ናይ ኣግኣዝያን ዶ፣ ናይ ኣሉላ ዶ፣ ናይ ቴድሮስ ዶ፣ ናይ ዮሃንስ ዶ እንዳበልና ኣብቲ ናቶም ዓጀውጀው ንኣትወሉ ነገድታት ብዙሕ እንዲ ድመፅእ፣ ግን ብዓቢኡ ህዝቢ ኤርትራ ብምርጭኡ ካልእ እስከ ድሓን እስከ ዝተረፈስ ብድሕሪኡስ ብዝበሎ ይበል፣ ግን ሓራን ነፃን ሙሉእ ዓለም ድመስከረሉን ኣካይዳ ሕጋውን ዘኹርዕን ስልጡንን መገዲ ሒዙ ከም ድኸዘ ኣብቲ ክትዕና ክኣቱ ቀዳማይ ንሱ እዩ ክመፅእ ድግብኦ። ቀይሕ ባሕርና ዶ፣ ዓሰብና ዶ፣ ኣሉላ ኣባ ነጋ ኮ ባፅዕ ድሕምብስ ነይሩ ዶ፣ ፈረሱ የስቲ ነይሩ ዶ ገለ ክብሉና ከለዉ ንምሸቱ በዚ ኣይና ክንጅምር ዝግባአና። እሞ ንሕና ከዓ ህዝቢ ኤርትራ ከዓ ካብ ሎሚ ንኔው ንሕና ኤርትራውያን ንበሃል ህዝቢ፣ ካብ ትሽዓተ ብሄራት ዝመፀና ህዝቢ ኤርትራዊ መንነት ዘለና፣ ሃገርና ንበይና ጌርና ክነመሓድር ንኽእል ኢና ኢልና ብነፃ ሰብ ከየገደደና ድመረፅናዮ ንሀ እሱ ይኸውን ድግብኦ መልስና። ነዚ ድንዕቕ ንኩላትና ይንዕቕ ኣሎ ማለት እዩ። ኣብቲ ናታቶም ፅውፅዋይ ናይ ታሪክ ኣቲኻ ግን እዋ እስኹም ኣክሱም ትብሉ ኣለኹም፣ ዛኡ ከዓ ብሓንሳይ ድብፃሓና፣ ንሕና ኣዶሊስ ኢና፣ እስኹም ገይልካ ኣብቲ ናቶም ድህውትት እውን የብልናን በሃላ እየ። እሱ የራጉ ድኸውን ቀንዲ ነጥብናን ቀንዲ ፕሩፍ ደኹርዕን ስልጥን መርትዖ ግን እዚ ዝኸውን ዘሎ ማለት እዩ። ካብኡ ቀፂሉ እቲ ናይ ኣብ ጋዜጣታት ድወፅ ነበረ ገለ ሙሉእ ዓለም ነናቱ ከምዚ ድብለኩም ኣብቲ ከምዚ ናይ ኢንተርነት ናይ ሎሚ ዘለዎ ኣይኮነን። ኣብ ቴሌቭዥናት ኣብ ሬድዮታት ወፅእ ድሓር ብድሕሪኡ ንሃለ እዚ ሕጂ ዋሽንግተን ፖስት ደውፅዎ ናቶም ዝርግሓ ከዓ እተን ነናተን ሎካል ጋዜጣታት ከዓ ደጊመን ኣውፅኦ ማለት እዩ። ጃ ተና ናተይ ተዘክሮ እያ ዘላ ማለት እዩ። ኤርትራ joins the ranks of sovereign nation እታ ነድቕመጠላ ነበርኩ ከተማ ኣብቲ ጋዜጣ ናታ ነቲ ናይ ዋሽንግተን ፖስት ኣርቲክል እንደመሓላለፉ ዘለዎ ማለት እዩ። ኤርትራ ልኡላዊት ሃገር ማዕረ ካልኦት ልኡላዊት ሃገራት ኮይና ወይ ከዓ ኣብ ዓለም ጨቢጣቶ ግቡእ ክብራ ከምቲ ድበሃል ኣብቲ ሃገራዊ መዝሙርና ከምዚ ኢልና ክንርእዮ። ኣዴታትና ምስ ነፀለአን ከምዚ ገይረን ኣብቲ ጋዜጣን ክትሪኦ ነበር። ሽዑኡ እቲ ኣብቲ እዋን ኮንካ ክሕሰብ ከሎ ምናዳ ኣብ ሙሉእ ዓለም ሕጂ ከም ትሑዝ ጌርናዮ ናይ ዜና ምግዋሕን ናይ ዓለም ብቐሊሉ ትረኽቦ ሓበሬታን ዓብ ዓብ ነገር እዩ ነይሩ፣ ዓብ ታሪኻዊ። ኣነ ኸ እዛ ትሪእዋ ዘለኹም ቁራፅ ጋዜጣ ክሳብ ሕጂ ምሳይ ኣላ። ኣብዚ ስእሊ ሪአኩም ኣለኹ። ዋላ እታ ብኣካል እውን ኣላ። ፋክት ኣብዚኣ ሒዝያ ከለኹ ከማን እስከ ኣምፅእ ከብላ እየ እሞ። እወ ኣነ እውን እዛ ቁራፅ ጋዜጣ እስክትዕቀብ ኣለዋ ኢለ እዚ ኩሉ ዓመታት ድዓቀብኳ ንህለት እዛ ንሪኣ ዘለና እያ ማለት እዩ። ብዓብዩ እዚ ኩሉ ዓመታት ሒዝያ ኣለኹ። እዚ ከምዚ ኢላ እውን ክትቅፅለልና ንዘለኣለም ማለት እዩ። ሕጂ ነናትና መገድታት ጌርና ታሪኽና ንዕቅብ ከም ምህላውና ርዱእ እዩ። ግን ናይ ሓባር መረዳእታ ሃሊና ኣብዚ ህልው ኩነታት ኣብዚ እዋን እዚ ሓደ ዓብዪ መርትዖን መካትዒ ነጥብናን ምዃኑ ከዓ ዘይምዝንጋዕ ዝብል እዩ ማለት እዩ። ወ ድሕሪ እዚ ዓወት እዚ እንታይ መፅዩ? ኣባልነት ናይ ኤርትራ ኣባልነት ናይ ሕቡራት ሃገራት ምእንቲ ክትከውን መበል 182 ኣባል ሃገር ኮይና ማለት እዩ። Member of the United Nations። ሕጂ እዚ ኣብቲ ኣብ ዓለም ጨቢጣቶ ግቡእ ክብራ ዝብል ኣባልነት ናይ ውድብ ሕቡራት ሃገራት ዓብ ነገር እዩ። ምክንያቱ ሓደ ዓቢ ሓደ ሕጋዊ መስርሕ ሓሊፉ ሲ ካልኦት ሃገራት እውን ተቐቢለናኻ። ምክንያቱ በይንኻ ትውድኦ ነገር ስለ ደይኮነ ሃገር ምዃን፣ ኣብቲ ሃገር ምዃን ኣነ እነኹ ሃገር ኮይነ ደይኮነ እቶም ካልኦት ሃገራት ከዓ ከም ሃገር ነለለካ ኣለና፣ ንፈልጠካ ኣለና፣ ንፈልጠልኩም ኣለና ናፅነትኩም፣ ንፈልጠልኩም ኣለና ልኡላውነትኩም ምስ ተባህለ ሓደን ቀንድን ዓቢ መጋበያ ከዓ ዩናይትድ ኔሽንስ እዩ ማለት እዩ። ሕጂ ኣብኡ ምዃን መበል 182 ኣባል ኮይና ኤርትራ ማለት እዩ። ብድሕሪኡ ኣብቲ እዋን እቲ ካብ ሕብረት ሶቪየት ፋሕ ምስ በለት ብዙሓት ሃገራት ከምኡ ኢለን ዝፅበራ ነይረን። ኣብቲ ከባቢ 93 እዋን ኣብቲ ናትና ማለት እዩ። ድሕሪኡ እውን ሓደ ቁሩብ ውሕዳት ደሴታት ሃገራት በዚ ኤስያ ፓሲፊክ ደን ገለ ዘለዋ ገለ ተወሳሲኾኖ። I think ኣብ ሰዓት እዚ እንተደይተጋግየ ኣብ ኣባላት ውድብ ሕቡራት ሃገራት 193 ገለ እየን በፂሐን ዘለዋ፣ 11 ገለ ተወሲኸን ኾና። ኣብ ዝሓለፈ 32 ዓመት ሲ 10 ውሕዳት ካብ ኣፍሪቃ ተፀብፂብና ሓንቲ ደቡብ ሱዳን ጥራሕ ተሓዊሳ። ሕጂ ሃገር ምዃኑ ዕርዩ ረዚን ዓበ ዓበ ዓወት ካብቶም ውሑዳትን ዕዉታትን ህዝብታት ዓለም። ኢንፋክት ሃገር ነይሮም ዝኸስሩ ኣለዉ፣ ሃገርነቶም ዝጠፍኦም ኣለዉ። ግን ከምዚ ኢላ ሃገራውነታ እንደገና ኣብ ንቡር መሊሳ ኣብ ሕጋውነታ ደምፀት ሃገር ከም ዘላትና ንምዝኽኻር እዩ። ዓብ ዓብ ነገር ከዓ ምዃኑ ከምዚ ብቐሊሉ ኣውሒድካ ዝረአ ዘይምዃኑ ማለት እዩ። እቶም ኣብ ከባቢ ኒውዮርክ ነበርና ነበርኩም ትዝክርዎ ከዓ እታ ባንዴራ ኤርትራ ተሰቐለትሉ እዋን፣ ኣውሊዔ ባንዴራና ተሰቒላ ከም ዓለማ ክበሃል ከሎ ነዚ እዩ። ነዛ ባንዴራ እዚኣ ምስ ተሰቕለት ከም ዓለማ ተሰቒላ ምስ ተባህለ እዚኣ እታ ባንዴራ እዛ ሕጂ ነውለብልባ ዘለና ብኸምኡ ኢና። እዛ ባንዴራ እዚኣ፣ ንዓ ኒዕካ፣ ንዓ ናብ ትርጉም ናብ ካልእ ሂብካ ዝግበር ብዙሕ ሓቐነታት ከዓ መፅእ እንድዩ። ግን ርዝነት ናይዛ መዓልቲ እዚኣስ ምስ ባንዴራናን ልኡላውነትናን፣ ኣብ ሕብረተሰብ ዓለም ተቐባልነትናን ዘርኢ ነይሩ ማለት እዩ። ከም ንሪኦ ዘለና፣ ዴሊጌሽን ናይ ኤርትራ ኣብ ዘለዉ ኣብቲ ሽዑ እዋን፣ ሰክሬታሪ ጀነራል ናይ ዩናይትድ ኔሽንስ ነበረ ቡትሮስ ቡትሮስ ጋሊ ኣብኡ ዘቕረቦ መደረን ገለን ኩሉ ኣብ ኢንተርነት ስለ ዘሎ ንከታተሎ ኢና ማለት እዩ። ሕጂ ዝኾነ ኮይኑ ኣብ ምንታይ ተወዲኡ እዚ ኩሉ? ኤርትራ ኣብ ዓለም ጨቢጣቶ ግቡእ ክብራ፣ ግቡእ ክብራ በዚ ንብሎ ዘለና መስርሕን ህዝቢ በቲ ብቋንቋ ዓለም፣ ንቋንቋ ዓለም ከዓ ቋንቋ፣ ሕጋውነት ዝለበሶ፣ ህዝብና ዝደልዮ፣ ዲሞክራሲያዊ ድኾነ፣ ነፃ ከይተገደደ ህዝቢ ምርጭኡ ድኾነ፣ ተገዲዱ ውግእ ስዒርካዮ ወይ ሓያል ኮንካ፣ በዓል ታንኪ ኮንካ ዘይኮነስ ብግቡእ ከም ዝሓለፈ ዘርኢ መስርሒ ማለት እዩ። እሞ ስለዚ ኣብቲ ሃገራዊ መስመርና እውን እንደገና ከምቲ ቅድሚ ናፅነት እውን ነበረት፣ ናታ መቐፀልታ እዩ። እታ ኣብ ዓለም፣ ክወሃባ ግቡእ ክብራ ኢልካ ተገብረ ቃልሲ ኣብ ዓለም ጨቢጣቶ ግቡእ ክብራ በፂሑ ማለት እዩ። እሞ ካብዚ ንላዕሊ ዘኹርዕ ዓቢ ታሪኽ ህዝባዊ ግንባር ይኹን ህዝቢ ኤርትራ ይኹን የለን ማለት እዩ። ሕጂ ናብታ ዓንተ ወይ ዝጠቐስክዋ ኣርእስቲ እትው ክብል፣ ንሳ ከዓ ሃገር ምዃን ቀሊል ኣይኮነን። እወ ዳርጋ ክልሸ እዩ። ከምኡ ደኣ እሞ እወ ቀሊል ተትኾን ዳ ኩላተን ምገበሮ። እወ ግን ቁሩብ ከም ኮንቴክስት ከእትወና ትንክፍ ትንክፍ ከብል፣ ብዙሓት ህዝብታት ናፅነቶም ደልዮም ክሳብ ሕጂ ዋላ እንተደለዩ እውን ብርቱዕ ስለ ዝኾነ ደይረኸቡ ጥቕስ ጥቕስ ከነብል፣ ፍቐዱለይ እሞ ናብኣ እትው ክብል። ሓደ ከምዚ ኩሉ ግዜ ዝዛረቦ ታይዋን ኣላ። ክሳብ ሕጂ እውን ታይዋን ከም ሃገር ደለልያ ውሕዳት ሃገራት እየን። ናታ መንግስቲ፣ ናታ ምርጫታት ገይራ ዋላ ዲሞክራሲያዊ መገዲ እንዳገበረት፣ ብዙሕ ዝሰጎመት ስልጥንቲ ክፋል ግን ከም ሃገር፣ ከም ኤርትራ ግን ኣይኮነትን። ዋላ ናታ ወታደራት ኣለዋ፣ ኢኮኖሚ ኣለዋ፣ ፓስፖርት ከይተረፉ ንሓንሳብ ብኡ ገይሮም ዝገሽሉ መገድታት እውን ናቶም ብዙሕ መገድታት ኣለዎም። ግን ሃገር ማለት ኣይኮነትን ታይዋን። ኢንፋክት ንታይዋን ከም ሃገር እያ ዝበለ ምስ ቻይና ኣባኣስ ኣሎ ማለት እዩ። ኩላተን ዳርጋ መብዛሕተን ሃገራት ኣብ ዓለም ዘለዋ፣ ነታ ሪፓብሊክ ኦፍ ቻይና እየን ከም ቀዳምነት ዘለልያ ዝፈልጣ ማለት እዩ። ዕላውነት ናታ። ታይዋን ከዓ ዋላ ብሰላም ካልእ ርክባት ናይ ቁጠባን ገለን ክህልዎም ይኽእል፣ ግን ኣብቲ ልኡላውነት ናይ ቻይና ዝትንክፍ ስለ ዝኾነ ዓቢ ነገር ዘዛርብ እዩ። ብዙሕ ተሓላለኸ ፖለቲካ ናይ ጂኦፖለቲክስ ናይ ዓለም እውን እንዳኣተወ ነገር ክኸውን ይኽእል እዩ። ናይ ታይዋን ዝኾነ ኮይኑ ግን ታይዋን ኣካል ቻይና ደኣ እምበር ንበይና ኣይኮነን። እከኣል ተትኸውን ነይሩ፣ ቀሊል ተዝኸውን ነይሩ፣ ወይ ከዓ ንዓለም እሚንካ መገድታት ግበረሉ ተኸውን ነይሩ፣ በዓል ታይዋን ምስ ተዓወታሉ። ናይ ኤርትራ፣ ርዝነቱ ምእንቲ ከነተሓዞ ዋላ ኩሉ ድወዳደር ኣይኹን ደኣ እምበር ተመሳሳሊ ኣብ ኣፍሪቃ ዌስተርን ሰሃራ ወይ፣ ሰሃራዊት ኣረብ ሪፓብሊክ ድብልዋ ኣካል ናይ ሞሮኮ እዩ፣ ከም ዓለም ድፈልጦ ማለት እዩ። ንበይኖም ንሕና ባዕልና ነመሓድሮ ኣውቶኖመስ ሪጅን ናትና ኣሎ፣ ናፅነትና ኣዊጅና ከም ሃገር ክንፍለጥ ኢና ኢሎም ብዙሕ ነገር ብዙሕ እዮም ዝፍትኑ። ኣባል ናይ ኣፍሪካን ሕብረት ኣፍሪቃ ክኾኑ ፍትኑ፣ ግን ኣፍሪካን ዩኒየን ከዓ ምስ ሞሮኮ ብዓባያ ክበኣስ ስለ ዘይደልዩ፣ ንሓንሳብ ይቕበልዎም፣ ንሓንሳብ ነፅግዎም። ከምኡ እንዳበለ ድኾነ ኮይኑ፣ ቅድሜና፣ I think ቅድሚ ናፅነት ኤርትራ 9 ዓመት ይፈልጦን እየ መዓስ ኣትሒዞም ከም ዳኣወጅሉ፣ ግን ገና ናፅነት ኤርትራ ከይመፀ ከሎ ከም ዝበለ እየ ዝዝክር። እዚ ሓደ ኣብነት ኣለና ናይ ሰሃራዊት ኣረብ ሪፓብሊክ ወይ ከዓ ናይ ዌስተርን ሰሃራ። ካብኡ ኣብ ኣውሮጳ ተመፂና ኮሶቮ። ኮሶቮ፣ ናፅነታ ዳርጋ ከምዚ እቲ ህዝብታት ተቓሊሱ ናፅነቱ ካብ ድውጅ ብዙሕ ግዜ ኮይኑ። ግን፣ ኣብዛ ሰዓት እዚኣ እተን ዝቕበላ ሃገራት ኣለዋ፣ ዘይቅበላ ሃገራት ኣለዋ። ካብ በዓል፣ I think ራሽያ፣ ቻይና ገለ እውን ኣይቅበላን እየን መስለኒ። ዝኾነ ኮይኑ ኩሉ ሰብ ነቲ ምናዳ ኣብቲ ናይ ዓበይቲ ሓያላት ሃገራት ክትብል ከለኻ ብጸጋም ድየን ዘለዋ፣ ብየማን ድየን ዘለዋ፣ ኩላተን እተን ዓበይቲ ዝበሃላ፣ እተን ቪቶ ፓወር ዘለወን ኣብ ዩናይትድ ኔሽንስ ገለ፣ ንዓተን ከይእመንካ ብዙሕ ዝኸውን ነገር ከም ዘየለ ዘርኢ ማለት እዩ። እዚ ኮሶቮ ኣላትና ከም ኣብነት። ካብኡ ሓሊፍና ኣብዚ ኣብ ጆርጅያ፣ እዛ ካብ ጆርጅያ ካብ ሕብረት ሶቪየት ምስ ተፈለየት፣ ኣብ ማእከላ ከዓ ክልተ ክፋላት ናታ፣ ኣብካዝያን ሳውዝ ኦሴሽያን ዝበሃላ፣ ነናተን ኣብ ዝተፈላለየ እዋን ናብቲ ነንሕዶም ዝገብርዎ ውግእን ነንሕዶም እዚ ናይ ውግእ ሕድሕድ ምስ መፀ፣ ተሓላለኸ ነገራት ናቶም ህልዎም እዩ። እዚአን ክፋላት ሃገሮም፣ ክፋላት ጆርጅያ ናፅነተን ኣዊጀን። ግን ክሳብ እዛ ሰዓት እዚኣ ብጀካ ራሻ ከም ሃገር ናፅነተን ዝኣምነለን የለን። ግን እቲ ኣውቶኖሚ ሪጅን ኮይነን ነብሰን ኣመሓድራ ኣለዋ። እንደገና ቀሊል ዘይምዃኑ፣ እቲ ህዝቢ ስለ ዝደለዮ፣ ወተሃደራዊ ዓወት ጌርካ መሬት ስለ ተቋፃፀርካ ሃገር ትኸውን ማለት ኣይኮነን። ነናብ ዞባና ተመፂና ከዓ ብዓቢኡ ሶማሊላንድ ኣላ ማለት እዩ። ክሳብ እዚ ሕጂ እውን ካብዚ ሃገር ንምዃን ኢላ ህርድግ ትብሎ፣ ዳርጋ ምስ ኤርትራ ዳርጋ 91 ሲያድ ባረ ምስ ከደ ኣትሒዝካ ተገበረ ምምቕቓል እዩ ነዚ ቦታ እቲ። እቶም ሶማሊላንድ ኣውቶኖመስ ሪጅን ኢሎም ከም ሃገር ክኾኑ ብዙሕ ናታቶም ባጤራ ኣለዎም፣ ናቶም ቁጠባ ኣለዎም፣ ናቶም ኣለዎም፣ ብዙሕ ነገር ኣለዎም። ከም ሃገር ከኺደና እዩ ዝኽእል ዝብሎ ዘለዉ። ግን ብዓባያ ዓባይ ሶማልያ ከላ ኣካል ሶማልያ ምዃና ደኣ እምበር፣ ንበይና ዘለላ ብጀካ እዛ ብቐዳማይ እዛ ዓሚ ኣብይ ኣሕመድ ዝፈተና ሃጠው ቀጠው ገዲፍካ ክሳብ ሕጂ ዝፈለጦም ነገር የለን ማለት እዩ። እንደገና እቲ ናታቶም ድሌት ርትዓዊ ድዩ ኣይርትዓውን ድዩ፣ ፍትሓዊ ድዩ ገለ ንዓና ዝምልከት እውን ኣይኮነን። ግን ቀሊል ዘይምዃኑ ዓቢ ተኣምር እውን ምዃኑ ዋላ እንዳደለኻ ከለኻ ዓለም ተደይፈሊጥካ ጸገም ስለ ዝኾነ። ተመሳሳሊ ክንብል ንኽእል ኢና ኣብ ቆጵሮስ ወይ ሳይፕረስ። ኣብ ሳይፕረስ ኣብቲ ካብ ሰብዓታት ይመስለኒ ነንሕድሕዶም ኣብ ዝገበሩሉ ውግእ እቶም ሓደ ግሪክ ትሕግዞም ድዩ፣ እቶም ሓደ ቱርኪ ትሕግዞም ይመስለኒ። እቶም ሰሜናዊ ክፋል ናቶም ካብዚ ንሪኦ ዘለና ንላዕሊ ተርኪሽ ወይ ከዓ ኖርዘርን ሳይፕረስ፣ ተርኪሽ ሪፓብሊክ ኦፍ ኖርዝ ሳይፕረስ እቲ ሙሉእ ሽሙ። ዝኾነ ኮይኑ እቶም ብቱርኪ ዝሕገዙ ወገን ናፅነትና ኣዊጅና ኢሎም፣ ግን ዳርጋ ንብሎ ኣውሮጳ ድዩ ካልኦት ሃገራት ድየን ንሳይፕረስ ከም ሓንቲ ሃገር ደኣ እምበር ከም ክልተ ገይረን ኣይመፅናኣን እየን። በቲ በቲሉ እቲኦም ሓደ ሃገር ኢና ብሉ፣ እቲኦም ኣይኮንናን ንብሉ፣ ገሊኦም ዝፈልጥዎ፣ ገሊኦም ዘለልዎም፣ ገሊኦም ዘይለልዎም ኣሎ ማለት እዩ። ከምኡ ኮንካ ኣብ ሊምቦ ኣብ ሰንፈላል ነገራት እውን ብዙሕ ኣሎ ማለት እዩ። ሕጂ እዚ እቲ ቀንዲ ነገር ኮይኑ ቀዳመይቲ ነጥቢ ሲ ሃገር ምዃን ቀሊል ዘይምዃኑ እዩ። ስለዚ ነዚ ዘይፈልጥ ኣሎ ማለት እዩ ዘይኮንኩሲ፣ እዚ ናይ ኤርትራ ነገር ሲ ብኣፍሪቃ ደረጃ ተዓቂናዮ፣ ብዓለም ደረጃ ተዓቂናዮ፣ ውሑዳት ውሑዳት ሃገራት እየን ኣብዚ ዓወት እዚ ዝበፅሓ። ሳላ ንምንታይ? ሳላ ሜ 27 ናፅነት ተኣወጀ፣ ሳላ ረፈረንደም ህዝቢ ኤርትራ ገይሩ መሪፁ ሕጋውነት ደልበሰ ማለት እዩ። እሞ ድሓር ጥልቕ ኢልና ናብቲ ረፈረንደም እናተኣቲና ከዓ ከምቲ ተመስከረሉ ናፃን ፍትሓውን ነይሩ። ሕጂ ኣብዚ እዋን እዚ ምስ ኢትዮጵያውያን ዘሎ ክትዕ እንታይ እዩ ዝደጋገም ማለት እዩ? ናይ ሃካያት፣ ናይ ልሙሳት፣ ናይ ፅቡቅ ገይሮም ዘይሓስቡ ጥራሕ ዘይኮነ ናይ ክፍኣት እውን ተሓወሰ እንታይ ኣሎ? ሓደ ወያነ እዮም ንኢትዮጵያ ንኤርትራ ናፃ ከም ትኸውን ገይሮማ ዝብል እዩ። ዝኾነ ኮይኑ ነዚ መስርሕ እዚ ከም ትሑዝ፣ ከም ሸለል ኢልካ ከም ምንዓቕ ግቡእ እዩ። ካልኣይ ወይ ሻዕብያ ብሉ ባዕሎም ወይ ኢሳያስ ኣፈወርቂ እዩ ፈልይዋ ንኤርትራ። ግን ነቲ መስርሕ ዝርዳእ፣ ነቲ ቃልሲ ዝርዳእ፣ ነቲ ኣገባብ ዝርዳእ፣ ነቲ ቀሊል ዘይምዃኑ ሃገር ንምዃን ዝርዳእ ሰብ ግን ድንቁርና ናቶም ጥራሕ እዩ ዘርእየካ፣ እቶም ከምኡ ዝብሉ ዘለዉ ማለት እዩ። ሕጂ እቲ ዝርድኦም ዝኾነ ኮይኑ ንሕና ባዕልና ኤርትራውያን ንፈልጦ ኢና፣ እቶም ምናዳቶም ብዕድመ ረኪብና ዝመረፅና ገለ እንታይ ከም ዝነበረ ከመይ ከም ዝነበረ ኩሉ ንዝክሮ ነገር እዩ። ግን ንዘለኣለም ነቲ ብድሕሪኡ ተወለደ፣ ነቲ ብድሕሪኡ ዝውለድ፣ ንብድሕሪ ሕጂ ዝመፅእ 50 100 ዓመት ክንዛረብ ተኮይንና ኣገባብ ነይርዎ፣ ናፃን ፍትሓዊ ምዃኑ ከዓ ንሕና ጥራሕ ዘይኮነ ዓለም ዝመስከረትሉ እዩ ክንብል ሲ ኣብ ምንታይ ተመርኩስና ኢና ክበሃል ከሎ፣ ናይ ኣብ ዩኖቨር ዝበሃል United Nations Observer Mission to Verify the Referendum of Eritrea ንውሕ ዝበለ ሽም እዩ። ናይ ሕቡራት ሃገራት ተዓዘብቲ ንረፈረንደም ኤርትራ ንምዕዛብ ኢሎም ዝመዘዝዎ ሓደ ኣካል ነይሩ ማለት እዩ። ከምቲ ኩሉ ግዜ ሽም ዝህብዎ ዩኖቨር ኢሎሞ ማለት እዩ። ኣብቲ እዋን እቲ ሳሚር ሳምባር ዝበሃል፣ I ቲንክ ወዲ ሌባኖን ይመስለኒ፣ ወዲ ሌባኖን እዩ። ንሱ ካብቲ ነቲ ኮሚሽን፣ ነቲ ናይ ረፈረንደም ተመዘ ወኪል ሕቡራት ሃገራት ናቱ ሓላፊ ኮይኑ፣ ኣይ ቲንክ ህዝብና ካብታ ሻዕ እዋን ኣዴታትና ከዓ እታ ሳሚር ሳምባር ዝብል ሽም ሒዘና ኣላ ማለት እዩ። ናቱ ደርፍታት ከይተረፈ ኣውፅኤና ኣለኹም ነበራ እየ ዝዝክሮ፣ ረሲዐ ኣለኹ እቲ ፍረ ቃላቱ ገለ። ግን ክሳብ ክንድኡ ብዘኹርዕን ስልጡን መገዲ ንምንባር እዩ ማለት እዩ። እንታይ እዮም ነይሮም ሕጂ እዚኦም ስርሖም? መፂኻ ምዕዛብ እዩ። ምዕዛብ ከዓ እቲ ኣገባብሲ እቲ ውድብ እቲ መንግስቲ ድዩ ኣገዲዱ ነቲ ህዝቢ ብደይ ድሌቱ መገዲ ዘትሕዞ ዘሎ ወይስ ናይ ብሓቂ ድሌት ኣለዎ እዩ? ሕጂ ኩሉ ሰብ መጀመርያ ክምዝገብ ነይርዎ ረፈረንደም ክመርፅ ምእንቲ። ሕጂ ካብቲ ተመስገበ ከዓ ዳርጋ ኩሉ ሰብ መሪፁ ክበሃል ይኽእል እዩ፣ ሙሉእ ዓለም ዘሎ ማለት እዩ። እዚ ናይ ሚሽን ናይ ዩናይትድ ኔሽንስ ከዓ ቀሊል ነገር ኣይኮነን። ዓብዪ፣ ብዙሕ ባጀት ዝገበረሉ፣ ኣይ ቲንክ 3 ሚልዮን ዶላር ገለ ጥፊእና ኢሎም መስለኒ ኣብቲ እዋን እቲ። 120 ተዓዘብቲ ኣብ 1014 ነቑጣታት መምረፂ ቦታ ኣብ ኤርትራ ውሽጢ፣ ኣይ ቲንክ ሓደ ዳርጋ ሰለስተ ርብዒ ካብኡ ሓደ 75 ካብ ሚእቲ ክኸውን ኣብ ውሽጢ ኤርትራ እዩ ነይሩ። ተረፈ ከዓ ኣብ ደገ፣ ብብዝሒ ኣብ ሱዳን፣ ብድሕሪኡ ኢትዮጵያ፣ ስዑዲ፣ ከለ እንዳወሳስኽካ ማለት እዩ። ኢንፋክት ኣይ ቲንክ ተደይ ተጋጊ ኣብ ሱዳን፣ ኣሃዛት ኣብ ቅድመ የብለይ እንዳ እምበር ሓደ 100,000 ሰብ ክኸውን መሪፁ፣ ኣብ ኢትዮጵያ ሓደ 60,000 ክኸውን ሰብ መሪፁ። ኣይ ቲንክ ኣብ በዓል ስዑዲ ገለ 30 40,000 ከምኡ እንዳበለ ኣውሮጳ ኣሜሪካ ገለ ተደማሚሩ እቲ ሓደ 25 ካብ ሚእቲ ዝኸውን ኣብ ደገ፣ እቲ ኣብ ውሽጢ ከዓ ተረፈ። ነዚ ኩሉ ግን ኩሉ ተዓዘብቲ ገይሮምሉ እዮም። ናይ ደጊኡ፣ ናይ ውሽጡ፣ ናይ ኣፍሪቁ፣ ናይ ኩሉ 120 ዝኾኑ ተዓዘብቲ ናይ ዩናይትድ ኔሽንስ ኣብዘን ነቑጣታት ፋሕ ኢሎም ተዓዘብዎ ነገር ማለት እዩ። ሕጂ እንታይ እዮም ዝዕዘቡ ነይሮም? እቲ ናታቶም ዲተይል ዝኾነ መፃሕፍቲ ተሓትመ ኣለዉ። ኣብ ናይ ዩናይትድ ኔሽንስ ኣርካይቭስ ኩሉ ብፀብፃባት እንታይ እንታይ ከም ዝገበሩ ናይ ሰሚር ሳምባር ቲም ደውፅኦ ሪፖርታት ኣሎ። ሕጂ እሱ ከዓ ንዘለኣለም ካብቲ ብወርቂ ቀለም ተፃሕፈ ታሪክ ኤርትራ ዝበሃል ንሱ እውን እቲ ተዓዘብዎ፣ እቲ ዝረኣይዎ፣ እቲ ኩሉ ከም ትሪእዎም ዘለኹም እንደይገልበጥዎ እምኒ ነበረን ማለት እዩ። ምእንቲ ፌር ምዃኑ ንኸረጋግፁ። ሕጂ ንመወዳእታ እንታይ እያ ትበሃል፣ ንሓደ ነገር ተዓዚብካ ምስ ወዳእካ ወይ ፅቡቕ ነይሩ ክብሉ እዮም፣ ወይ ከዓ ፅቡቕ ነይሩ ግን ሓደ ሓደ ጎደለታት ነይሩ ክብሉ እዮም፣ ወይ ከዓ ቶታሊ ዋላ ሓንቲ ጌጋ ይረኣናሉን ክብሉ እዮም ማለት። ሕጂ እታ ጌጋ ይረኣናሉን ትብል ፍሪ ኤንድ ፌር እያ ትበሃል፣ ነፃን ፍትሓውን። ፍትሓዊ ማለት ወይ ከዓ ከምዚ ኣድልዎ እውን ትገብር ኢኻ ንሓንሳ ነፃ ዋላ ኹን ዳ እምበርሲ ግን ኣድልዎ እንዳገበርካ ዝግበር ነገር ሕጂ ከምኡ ዝበሃል ከም ዘይነበረ ዘረአ መገዲ ማለት እዩ። ኣብ ርእሲኡ ንሶም ጥራሕ ደይኮኑ ሓደ 5,000 ክኸውን ኤርትራውያን መብዛሕትኦም መንእሰያት ንሳቶም ከዓ ትምህርቲ ተዋሂብዎም ኣብቲ ጎስጓስ ምግባር ድዩ ኣብቲ ፖስተራት ቅድሚኡ ዘሎ ድሕሪኡ ዘሎ ገለ ከዓ ነናቶም ናይ ቮለንቲር ስራሕ ዝሰርሑ ከዓ ሓደ 5,000 ሰባት ከዓ ነይሮም። ሕጂ እዚ ኩሉ ዓቢ ዓቢ መስርሕ ዝሓለፈ ሙሉእ ዓለም እውን ብዓይኑ ተዓዘቦ። ኣብ ርእሲ እዚ እዞም ናይ ዩናይትድ ኔሽንስ ወኪልካ ካብ ብዙሓት ሃገራት ከዓ ነናተን ወኪል ከዓ ሰዲደን ከዓ ከም ተዓዘብቲ ኮይነን፣ ገሊአን ተዓዲመን ገሊአን ክንሳተፍ ኢለን ዝመፃ ከዓ ነይረን ማለት እዩ። ሕጂ እዚ ኩሉ መገዲ ሓሊፉ ብፅፈት ተሰርሐ ምንባሩ ዓለም ሙሉእ ርእይዎ። ባይ ዘ ወይ ካብቶም ተዓዘብቲ ዝሰደዳ ሃገራት ሓንቲ ኢትዮጵያ እያ። ልክ ከም ሰባ ማለት እዩ። ከምቶም ካብ ግብፂ ድመፁ ድዮም፣ ካብ ስዑዲ ድመፁ ድዮም፣ ካብ ዩናይትድ ኔሽንስ ድመፁ ተዓዘብቲ፣ ግን ምስ ኢትዮጵያ ካ ድሕሪ ዝኩሉ ዓመታት ዝሓለፈ ከም ተዓዘብቲ ኮይኖም ክመፁ እውን ነቲ ጉዳይ ናይ ኤርትራ እየፀብቆ እዩ ነይሩ ማለት እዩ። እሞ ግን እዚ ከይጋገዩ ወይ ከየጋግዩና ወይ ከዓ ንሓንሳብ ትሕውስውስ ዝብልዎ ንዓቶም ዝምልከት ኣይኮነን። ንዓቶም ዝምልከት ኣይኮነን ክበሃል ከሎ ሓደን ቀንድን እቲ ክንመርፅ ከለና ካብ ኢትዮጵያ ምፍላይ ይሕሸና ዶ ይትረፈና ዝብል ኮይኑ ዝስምዖም ነይሮም። ኣብቲ እዋን እቲ ኢትዮጵያ ዋላ ብድሕሪኡ ከማን ረፈረንደም ክበሃል ከሎ ኢትዮጵያ ዶ ትሕሸካ ኤርትራ ኢልካ ተመረፀ እሞ ኤርትራ ድመረፅና ኮይኑ ስምዖም እዩ። ኖ፣ ኖ፣ እቲ ሕቶ ኤርትራ ነፃን ልኡላውነት ሃገር ክትከውን ትደሊ ዶ ኣይትደልን እዩ ዝብል ነይሩ። ሕጂ ኣይንደልን ዝበለ ድሓን ከም ካልእ መገዲ ጌርና ክንቅፅል ኢና ማለት ናብ ኢትዮጵያ ንምለስ ኢና ዶ ንኢትዮጵያ ንመልሳ ኢና ዝበሃል ከስምዕ ከም ዘይብሉ እዩ። ካልኣይ ከዓ ኤርትራዊ ድሕተት እንታይ ትደሊ? ናፅነት ትደሊ ዶ ካልእ ትደሊ? ልኡላውነት ትደሊ ዶ ካልእ መገዲ ትደሊ ዶ ዝብል ማለት እዩ። ሕጂ እቲ ዝመርፅ ኤርትራዊ እዩ። ኢትዮጵያ ምረፁ ይተባህሉ ኣምርፁ ይተባህሉ እዞም ኩለን ሃገራት ከማን ኣብቲ መወዳእታ ዋላ ውፅኢት ምስ መፀ እውን እናታቶም ሕራይ ምባልን ዘይምባልን እውን ወሳኒ ተራ እውን ኣይነበረ። ምክንያቱ ተቐላጢፈን እዞም ኩለን ዓበይቲ ሃገራት ኤርትራ እንኳዕ ደሓን መጻ ክድበላ ኣለዉ መገድታት እውን ተፀሪጉ ስለ ዝፀንሐ ማለት እዩ። ሕጂ ኢትዮጵያ ኣብቲ እዋን እቲ ኣነ ካብቲ ዝዝክሮ እየ፣ ጌጋ ከልኣለይ ነቶም ኮመንት ጌርኩም ምናልባት ክትእርሙኒ ትኽእሉ ኢኹም። ኣብ ኣሜሪካ ቅድሚ እቲ ረፈረንደም ምግባሩ ናይ ወፃኢ ጉዳይ ነበረ ናይ ኢትዮጵያ፣ ድሓር ብግዜ ደርጊ መፂኡ ኣብ ኣሜሪካ ኢዱ ዝሃበ፣ ኣሳይለም ድሓተተ ጎሽ ወልዴ ነይሩ። ሕጂ ንሱ ካብ ጎስጓስ ክገብር ከሎ ኤርትራ እንዳሰዓረት እታ ረፈረንደም እንዳቐረበት ምስ መፀት ናፅነት ኤርትራ እንዳቐረበቲ ድሕሪ 91 ናብ 93 እንዳቐረብና ምስ መፀና ጎስጓስ ክገብር ነይሩ። ኤርትራ ክትፍለ የብላን ዝብል። በዚ ሓደ ወገን ከዓ ሽዑ ኣብታ ረፈረንደም እዋን ክትቀርብ ከላ ኣብ ናይ ኣሜሪካ ፓርላማ ኣብ ኮንግረስ ንኤርትራ ወኪሉ ዶክተር በርሀ ሃብተ ገርግስ፣ ንዕኡ ንኢትዮጵያ ወኪሉ ከዓ ጎሽ ወልዴ፣ I think ዶክተር ጎሽ ወልዴ ይመስለኒ እቲ ምሉእ ታይትል ናቱ እውን፣ ክልቲኦም ዝገበርዎ ሓደ ዘቕረብዎ ነይሩ። ሕጂ ካብ ተዘክሮ እየ፣ ኣብቲ እዋን እቲ እውን ነፍሰይ ንእሽተይ ነይረ፣ ግን ካብቲ ዝዝክሮ ኣብ ቴሌቪዥን ተመሓላለፈ፣ ኣብ ሲስፓን ተመሓላለፈ ነገር ስለ ዝኾነ ከዓ ይዝክሮ እየ ማለት እዩ። ብዝኾነ ኮይኑ እቲ ኢትዮጵያዊ ጎሽ ወልዴ እንታይ ድብል ነይሩ? ኖ፣ ኖ፣ ምምራፅ ተኮይኑ፣ ምርጫ ክግበር ተኮይኑስ ሙሉእ ኢትዮጵያ ክመርፅ ዘለዎ። ኤርትራ ትኺድ ዶ ኣይትኺድ ኢልናስ ሙሉእ ኢትዮጵያውያን ክንመርፅ ኣለና። በይኖም ኣይኮኑን ኤርትራውያን ድመርፁ ድብል እዩ። Which means ኣብ ሙሉእ ዓለም ረፈረንደም ክበሃል ከሎ ከምኡ ተገይሩ ይፈልጥ፣ ተሰሚዑ ይፈልጥ፣ ኣይግበርን እውን። ግን ናይ ዓቕሊ ፅበት እዩ። በየናይ ዓቕሙ ኸ እዚ ምረፁ፣ እዚ ምረፁ ክብለና፣ ግን ኣብቲ ዘኹርዕ መጋባእያታት ጌርካ መርትዖ ሒዝካ ነዚ ክትብድሆም ዝከኣለሉ ኩነታት ስለ ዝነበረ ከዓ ብጣዕሚ ዝሕጉስ ምልክ እዋን እዩ ነይሩ ማለት እዩ። ዝኾነ ኮይኑ ኢትዮጵያ ኣይምልከተኩም፣ ኤርትራውያን እዮም ድመርፁ ኢሎም ተባህልሉ እዩ። ክሳብ እዛ ሰዓት እዚኣ እውን ኤርትራ ብድሕሪ ሕጂ እውን ሃገር ክትከውን ኣይንደልያን ኢና ክንብል ተኮይና ኤርትራውያን ኢና ንውስን። እዚ ክበሃል ከሎ ከዓ እቶም ናብ ኢትዮጵያ ንመልሳ ኢና ኮይኑ እዩ ዝስምዖም ኢትዮጵያውያን ንሓንሳ ኣለዉ። ተደሊና ምስ ቻይና ክንሕውሳ፣ ተደሊና ምስ ጥልያን ክንሕውሳ ንኽእል ድምፂ ዘለና ኤርትራውያን ናትና ዕድል ንውስን ንሕና ኢና ማለት እዩ። ሕጂ ኣብቲ ጉዳይና፣ ኣብቲ ውራይና ሲ መፅዩ ብዛዕባ ኤርትራን እንታይ ኢና ክንከውን፣ እንታይ ኢና ዘይንኸውን፣ ከመይ ጌርና ኢና ክንመሓደር፣ ናይ ውሽጣዊ ምሕደራና ድዩ ናይ ድመፅእ መፃኢና ክውስን ዝኽእል የለን። ንዓቶም ክንውስነሎም ኣይንኽእል፣ ንዓና ክውስነልና ዝኽእል ሓይሊ የለን ማለት እዩ። ንምሸቱ እታ ምርጫ እንደገና ንምዝኽኻር ማለት እዩ፣ ኤርትራ ናፃን ልኡላውነት ዘለዋን ሃገር ክትከውን ትድግፍ ዶ ደኣ እምበር ኢትዮጵያ ትሕሸካ ዶ ዝበሃል ኣብ ፀብፃብ እውን ኣይኣቱን እዩ። ክኣቱ እውን ኣይነበሮን፣ ኣይከውንን፣ ኣይተሓሰበን። ስለዚ ኢትዮጵያ ኣብቲ ፀብፃብ ከም ዘይነበረት ጌርካ ምዝራብ ከዓ ሓደ ካብቲ ክንገብሮ ዝግባአና እዩ። ዝኾነ ኮይኑ ኣብቲ ካብቶም ተዓዘብቲ ዝተላእኩ ንኤርትራ ኣብ 93 እዩ ዝኸውን ዘሎ ማለት እዩ። እዚ ልክዕ ከም ሰቦም ማለት እዩ። ዴሊጌሽን ሒዞም መፂኦም፣ ሽዑ ዶክተር ነጋሶ ጊዳዳ እዩ። I think ኣካል ናይቶም ኢህወደግ ይመስለኒ ነይሩ። ሽዑ ብድሕሪኡ እዚ 93 እዩ ዝኸውን ዘሎ። ድሕሪኡ ድሕሪ 2 ዓመት ኣብ 1995 ቀዳማይ ፕረዚደንት ናይ ኢትዮጵያ ኮይኑ ክምረፅ እዩ። ካብቶም ኣገደስቲ ሰባት እዩ። ኣብ ቪድዮ ዝመልኦ ኣብ ኢንተርነት ኣብ ኩሉ ተዘርጊሑ ኣሎ። ዶክተር ነጋሶ ጊዳዳ ንኢትዮጵያውያን ተዓዘብቲ ወኪሉ ኣብ ኣስመራ እውን ኣብ ኢንተርቪው ኣብ ዝገበረሉ ጽቡቅ ተዓዚብና። ህዝቢ ኤርትራ ነፃን ሕጉስን ኮይኑ ይመርፅ። ክሳብ ክንደይ ተሃንጢ ከም ዝፀንሐን ናፅነት እዩ ዘርእየካ። ስለዚ በቃ ሰናይ ትምኒት ኢሉ ጽቡቅ ተዓዚብና፣ ጽቡቅ ርኢና ኢሉ ዝኸደ እዩ። ሕጂ ከምዚ ብፍቓድ ናቶም ወይ ከምዚ ገይሮም ብሕቡእ ንኤርትራ ረኪቦማ ዶ፣ መለስ ሂብዎም ዶ፣ ወያነ ሂባቶም ዶ ገለ ዝበሃል ዓጀውጀው ከዓ ብዙሕ እቲ ሓቂ እንታይ ነይሩ፣ እቲ ንሳቶም ዝብልዎ ከ እንታይ ክንፈላለ ክኽእለና እዩ። መዓስ እዩ ከዚ ኮይኑ? ረፈረንደምና መዓስ ዝተኣወጀሉ? ሚያዝያ 27 93 ሽዓ መዓልቲ ደሃቦ፣ I think ኣብቲ እዋን ተደሃቦ ጋዜጣዊ መግለፂ ማለት እዩ። ደሓን ንኺድ። መወዳእታ ኩላትና እኳ እዚኣ እኳ ንፈልጣ ኢና። እታ ጽብቕቲ ደላታ እውን ኣብዛ ሰዓት እዚኣ ብዙሕ ሰብ ይጥቀመላ ኣሎ። ረፈረንደምና ገለ ክበሃል ከሎስ ንሕና እኮ 99.8 ካብ 100፣ ዳርጋ ካብ 100፣ ካብ 100፣ ካብ 100 ማለት እዩ፣ ነፃን ልኡላዊት ሃገር እንድኾንና ኤርትራውያን ኢና፣ ሕቡናት ኢና። እዚ ከዓ ኤርትራ ክንብል ከለና መታሕትና፣ ከበሳና፣ እስላምና፣ ክርስትያንና፣ ኣመንቲ ዘይኣመንቲ ብዘየገድስ ኩሉ ብሄራትና፣ ኩሉ ህዝብና ዝውክል ንኩላትና፣ ኩላትና እውን ኣብዚ ረፈረንደም እውን ብፀብፃብ ክረአ ከሎ ካብ ሱዳን ድዩ፣ ኣብ ኢትዮጵያ ድዩ፣ መታሕት ድዩ፣ ከበሳ ድዩ፣ ንኣሽቱ ከተማታት ድዩ፣ ዓበይቲ ከተማታት፣ ኩሉ ረፈረንደም ዘይተገበረሉ ቦታ ዳርጋ የለን ክበሃል ይኽእል እዩ፣ ብምሽፋን ማለት እዩ። ሕጂ እዚኣ ነጥቢ እዚኣ ከዓ እንታይ ትኸውን ዘላ? 99 ነጥቢ፣ እዚ ሲ እቲ ቀንዲ ኣብ ታሪኽን ኣብ ገለን ከልዕሉ ከለዉ ኢትዮጵያ ካብቲ ቀንዲ እቲ በዓል ብዓብዪ ረፈረንደም ምግባርና እንድዩ፣ እቲ ውፅኢቱ ከዓ ጎኒ ጎኒ እዚኣ እኳ ፅቡቅ ጌርና ንጥቀመላ ኢና ባህሊ እሞ ፅቡቅ ዝኾነ ኮይኑ ኣብቲ ቁፅሪ ኣሃዝ እቱ ክነብል ከለና ከዓ እቲ ዓቕሚ ኣዳም በፂሑ ተመዝጊቡ ክመርፅ ዝኸኣለ ዳርጋ መብዛሕትኡ እውን ዕድል ረኺቡ ድመረፀ ማለት እዩ። እቲ እወ ድበለ እዚ ቁፅርታት እዚ ኣሃዛት እዚ ካብቲ ዓንተ ወይ ዝጠቀስክዎ ኦፊሻል ናይ ቅርስታት ናይ ዩናይትድ ኔሽንስ ዝረኸብኮ እዩ። ዳርጋ 1.1 ሚልዮን ዝኸውን ሰብ እወ ናፅነት ኢሉ። 1825 እንተን ዝኾና ዘለዋ እተን ቁፅሪ ከዓ ኣይፋልን ኢሉ። ሕጂ ዕሪ ውሕድ እዩ ብፐርሰንተጅ ምናዳ ክንሪኦ ከለና። ዝኾነ ኮይኑ ግን ንልኡላውነት ሃገርና እዚ ኩሉ ተኸፈለ ዋጋ፣ እዚ ኩሉ ተኸፈለ ዋጋን እዚ ኩሉ መስዋእትን እዚ ኩሉ ገድልን ንሱ ቦትኡ ከሎ ነቲ ሕጋዊ ዝኾነ ርትዓዊ ዝኾነ መገዲ ከዓ 1.1 ሚልዮን ኤርትራውያን እወ ናፅነት ኢሎም ዝመረፅሉ ጉዳይ ነዚ ድንዕቕ ሰብ፣ ነዚ ደስተናዕቕ ሰብ ፀላኢ ህዝቢ ኤርትራ ጥራሕ ይኸውን ዝኽእል። ምክንያቱ እቲ ቁፅርታት ተኣሃዝ ንሱ እዩ ዘመልክቶ ማለት እዩ። እዚ ከዓ ቅድሚ 30ን ገለን ነበረት ዓመት፣ ዳርጋ መብዛሕትኡ ብሂወቱ ክህሉ ይኽእል እዩ፣ እዚ ኣብዚ 1 ሚልዮን ዝመረፀ ሰብ። ሕጂ እዚ ቦታ ከሎ እዞም ጌና እዚ ምርጫ እዚ፣ እዚ ቀለም እዚ ከይነቐፀ ከሎ ናይ ኢትዮጵያ ድመፀ ብድሕሪኡ ኣብ 97 98 ድመፀ ነዚታት ዝተናኸፍ እዩ፣ ነዚታት ድንዕቕ እዩ። ብድሕሪኡ ድመፀ ዘመተ፣ እዚ ኩሉ ካምፔንስ ኣንፃር ኤርትራነትን ልኡላውነትን ገለ ክበሃል ከሎ ነዚ ብዕላውነት ናይ ረፈረንደምና ንዑ ንምድምሳስ እዩ። ሕጂ እውን ትግበር ዘሎ ነዚ እዩ እሞ፣ ስለዚ እዚ ኣሃዛት ከዓ ቁርብ ኣለና። ነዚታት፣ እቲ 99.8 ክንብል ከለና ነዚ ማለትና ኢና እሞ፣ እቲ ኣሃዝ ግን በብሓደ ክትሪኦ ከለኻ ከዓ ፍልይ ዝበለ ትርጉም ንህቦ እዩ። ንምሸቱ 99 ካብ ሚእቲ ክንብል ከለና ከምዚ እያ ትኸውን ዘላ። ዋላ ሓንቲ ብጀካ እወ ናፅነት ዘይበለስ ዳርጋ የብልናን ክበሃል ይኽእል እዩ። ገሊኡ ከማን ከምቲ ዓንተ ወይ ዝጠቀስክዎ ብጌጋ ብገለገለ ወሳስሕካ እምበር፣ እወ ገሊኦም እዚ ናፅነት እዚ ትረፈና ድበሉ ነይሮም ክኾኑ ይኽእል እዮም። እዚ ማለት ኢትዮጵያ መሪፆም ማለት ኣይኮነን። ኣብ ምርጫ ኣይነበረትን ኢትዮጵያ። ዝኾነ ኮይኑ ግን ሕራይ ልኡላውነት ሲ መረፅካ እንድሕሪኡ ከ እንታይ ኢልካ ኣብኡ ይበፃሕና። ግን ስታ ቀያሕ ተትስዕር ነይራ፣ እታ ናፅነት ትትረፈና ተትብል ካልእ ሕቶ ይመፀ ማለት እዩ። እሞ ምስ ሱዳን ዲና ፌደሬሽን ንገብር፣ ምስ ግብፂ፣ ምስ ጥልያን ዲና ንገብር፣ ምስ ቻይና ክኸውን ይኽእል ነይሩ ክኸውን እዩ። ከምዚ ወይ ኢትዮጵያ ወይ ኤርትራ ደይ ምንባሩ ንምትኳር ማለት እዩ። መወዳእታ ኣብቲ እቲ ቀንዲ ነጥቢ ናይዚ ፕሮግራም ከዓ ንሱ እንድዩ። እዛ መዓልቲ እዚኣ ሲ ልክ ከምተን ካልኦት መዓልቲ ብዛዕባ ሰነ 20 ድዩ፣ ብዛዕባ መስከረም 1 ድዩ፣ ብዛዕባ ግንቦት 24 ንጠራጠሮ የለን። ምክንያቱ ከሎ መዓልቲ መዓልቲ እውን ኣብ ቃልናን ኣብ ተዘክሮታትናን ኣብ ፅምብላትናን ስለ ዘሎ፣ እዛ መዓልቲ እዚኣ ከዓ ከም ዓባይ ሃገራዊ ፅምብል ኮይና ክትበዓል ኣብ ኣይነው ዝከር እዩ። ግን ናይ ብሓቂ ሓብተ፣ በቲልካ በቲልካስ መዓልቲ ናፅነት ኤርትራ እዩ ዝኸውን ዘሎ እሞ፣ ነዚኣ ከዓ ኣብ ሓደ መዓልቲ መዓልታ ክትውዕል እያ። ግን ካብታ ፅምብል ንላዕሊ እቲ ሒዛቶ ዘላ ርዝነትን ከመይ ጌርና ከም ንጥቀመሉን እቲ ቀንዲ ዘዛርብ ዘሎ ማለት እዩ። እሞ ሽዑ እቲ ዋና ፀሓፊ ሽዑ ድሕሪኡ ፕሬዚደንት ኤርትራ ኢሳያስ ኣፈወርቂ ኤርትራ ካብ ሎሚ ነፃን ልኡላዊት ሃገርን እያ ኢሉ ምስ ታወጀ፣ ሽዑ እታ ድምፂ ምስ ተሰምዐት ጥራሕ እቲ ውፅኢት ናይቲ ረፈረንደም ክንዲ ሰብ ክንዲ ዝመሪፁ ኢልካ ምስ ተኾነ ሽዑ ነበረ ኣብ ኣስመራ፣ ኣብ ኤርትራ፣ ሙሉእ ዓለም፣ ኣብ መላእ ኤርትራን ኣብ ሙሉእ ዓለምን ነበረ ሓጎስ። ልክዕ ከምታ መጀመርያ ኣስመራ ተጋደልቲ ክኣትዉ ከለዉ ነበሩ፣ ዳርጋ ከምኡ እዩ ነይሩ። ናሃለዉ ተምሃሮ ኣብዚኣ ከም ንሪኦም ዘለና ስኳ ገሊኦም እዞም መማህርተይ ደቂ ሳንታ እናመስሉ እታ ዲቪዛ ናቶም። ናሃለ ካልእ ስእሊ 60,000 ሰብ እዩ ኣብ ኢትዮጵያ መሪፁ። ኣብ ኣዲስ ኣበባ ጥራሕ I think ክንድኡ ገለ ኸውን እቲ ዓሰርታታት ኣሽሓት እዮም ዝብልዎ ዘለዉ። ኣብዚ ኣብ ሱዳን፣ ኣብ የመን፣ ኣብ ዘይተገብረሉ ረፈረንደም ዳርጋ ኣይነበረን፣ ዋላ ውሕድ ሰብ ሃለዎ ገለ ማለት እዩ። ሽዑ እቲ ነበረ ናይ ረፈረንደም ውፅኢት ናቱን ከመይ ኢሉ ሰብ ከም ዝበዓለን ከዓ ናይ ዓለም ጋዜጠኛታት እንዳሰኣሉ ዘውፅእዎ ነበሩ። ከምዚ ሎሚ ኣብ ኢንተርነት ብዙሕ ዝርጋሐታት እንተትህሉ ካልእ ምሃለወና፣ ግን ዓብን ታሪኻውን መዓልትን ንኩላትና ዝሕጉስን እዩ ነይሩ ማለት እዩ። እሞ ሶ ኣብ መወዳእታ፣ ከምዚ እዛ ኣብዚ ኣብ እንግሊዝኛ ተፃሒፋ ዘላ እቲ ህዝቢ ዝብሎ ነበረ ሽዑ፣ ዋላ ንዓለም እውን ከምዚ ኢና ንብላ ዘለና ንብል ዝብል ነበረ፣ "Referendum is a legacy of our martyrs." እዚ ውርሻ ናይ ሰማእታትና እዩ። እዚ እቲ ሕላገት ናቶም ሒዝና ንቕድሚት ንወስደሉ ሲ እዚ ድምፂ ናቶም እዩ። ስለዚ ከምኡ እንተ ደኣ ኮይኑ ልክዕ ከምታ ኩሉ ግዜ ሰነ 20 ክንዝክራ፣ ብድሕሪኡ እውን ኩሉ ሃገርና ከም ልኡላውነትና ከም ገለ ኢልና ንዝክረሉ፣ ንክልቲኡ እንዳ ኣዘኻኸርካ ከም እቲ ርዝነት ናቱ ኣብ ቦትኡ እቲኻ፣ ከምዚ ቀላል ታሪክ ተገበረትላ መዓልቲ ዘይኮነስ ካብታ ዝዓበየ ታሪክ ዝተነፅፈትላ መዓልቲ ኢልና ክንዝክራ እዩ ትምኒተይ። እሞ ስለዚ ካብዛ ኣቕሪበያ ዘለኹ ሓደ ሓደ ሓድሽ ነገራት ወይ ሓድሽ ሓሳብ መፂእኩም ክኸውን ተስፋ ገብር። ብዓብዩ ግን ኣብዚ ሰዓት እዚ ኣብዛ ንብሎ ዘለና፣ ኣብዚ ዝመፅእ ዘሎ ዓመታት ይኹን፣ ኣብዚ እዋን እዚ ብዛዕባ ዓሰብን ገለን ኣብ ዝለዓለሉ ዘሎ፣ ዋላ በቶም ጉልሕ ጉልሕ ዝበሉ ክንጅምር ተኮይና ንኣብይ ኣሕመድ እንታይ ይመልስና? እዚ ኩሉ ንብሎ ዘለና 99.8 ካብ ሚእቲ እዩ መልስና። እዚ ከዓ ናፅነትና ክንብል ከለና ባሕርና፣ ልኡላውነትና፣ መሬትና፣ ሃገርና ማለት ምዃኑ። በዓል ዲና ሙፍቲ እዚኦም እኮ ናፅነቶም ከመን ረሲዖም እዮም፣ ጣዕሶም እኳ እቲ ናፅነቶም ኢሎም ደፊሮም ክዛረቡ ከለዉ ነዚ ታሪክ እዚ ንምዝኽኻር እዩ። በዓል ታምራት ነገራ መወፅ እንዳሓዝካ ሓደ መዓልቲ ደኺሞም እዮም ዘለዉ፣ ደይ ክንመልሶም ኢና ዝብሉ ዘለዉ ነዚ ንምዝኽኻር እዩ። ነቶም መራሕቲ ህዝባዊ ግንባር ወይ ሻዕብያ ወይ እዚ ናይ ገድሊ ወለዶ ደይኣርግ እዩ ዘሎ ብድሕሪኡ ዘሎ ከነርክበሎም ኢና ዝብሉ ዘሎ ወይ ነዚ ታሪክ እዚ ዝርስዕ ወይ ሰብ ተገዲዱ ተጨቂኑ ዲክቴተርሽፕ ስለ ዘሎ ብኤርትራ እዩ ናፅነት ዝብል እምበር ድብሉ እንተ ደኣ ኮይኖም ነዚ ንምዝኽኻር እዩ። ስለዚ ብዙሕ ካልእ እውን ክጠቃቅስ እኽእል እየ። ዝኾነ ኮይኑ፣ ሓጋዚት ኮንኩም ረኺብኩም ክትኮኑ ተስፋ ገብር። ነዛ ቪድዮ ኣብ ተመሳሳሊ ካልእ ፕሮግራማት ክሳብ ንራኸብ ፅን ኢልኩም ስለ ዝሰማዕኩምኒ ስለ ዝተኸታተልኩምኒ እንዳመስገንኩ ቀኒለይ። ናዝምናያ ረኺበያ ሎሚ ረኺበያ እንዳበለ ውልድ ወላዲ ይረዓየኒ ይረዓየኒ ኣለኹ በረ ሓጎስ እስከ ተሸማ ከብዲ ዓዲ ዓደይ ራእይ ክለኒ ኣነስ ራእይ ክለኒ እረይ ራእይ ክለኒ ፅባሕ እንታይ ከም ትኾን።